ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ርሑስ ዒድ ኣልፈጥር ክኾነልኩም እናተመነኹ፣ ንሎሚ ሓሙስ 13 ጉንበት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ሒዝናልኩም ቀሪብና ኣሎና። ቅድሚ ኣርእስተ ዜና ምቕራብና፣ ይቕሬታ ግዜ ኣሕሊፍና እናበልና ናብ ኣርእስተ ዜና ክንሰግር። ዒድ ኣልፈጥር ሎሚ ኣብ መላእ ሃገር ብልዑል ማዕርግ ተኸቢሩ። ሚኒስትሪ ሕርሻ ኣብ ምዕቃብ ሓመድን ማይን ኣተባባዒ ገስጋስ ከም እተመዝገበ ሓቢሩ። ማእከል ሞያዊ ስልጠናታት ኣቑርደት 150 መንእሰያት ኣመሪቑ። ፍልስጤማዊ ምንቅስቓስ ሓማስ ኣብ ልዕሊ እስራኤል መጥቃዕትታት ሮኬት ኣካይዱ። ፕረዚደንት ዩዌሪ ሙሴቬኒ ንሻድሻይ ግዜ ፕረዚደንት ኡጋንዳ ኮይኑ ከገልግል ቃለ መሓላ ፈጺሙ። ብመጥቃዕቲ ሳይበር ስርሑ ኣቋሪጹ ዝቐነየ መርበብ መስመራት ነዳዲ ኣሜሪካ ስርሑ ጀሚሩ። ዝርዝራት ዜና። ዒድ ኣልፈጥር ኣልሙባርክ ናይ 1442 ሂጅርያ ሎሚ ሓሙስ 13 ጉንበት ኣብ መላእ ሃገር ብልዑል ማዕርግ ተኸቢሩ። ቅጥዕታት ምክልኻል ለበዳ ኮሮና ቫይረስ ኣብ ግምት ብምእታው፣ ቤት ጽሕፈት ኢፍታእን እስላማዊ ጉዳያትን ብዝወሰኖ መሰረት፣ ኣቐዲሙ ኣብ ኣስመራ ኣብ ሜዳ ባሕቲ መስከረም ይኹን ብደረጃ ሃገር ኣብ ክፉት ጎላጉል ዝካየድ ዝነበረ ስግዳን ተሪፉ፣ ሰላት ዒድ ኣብ ጀዋምዕ ጥራይ እዩ ተኻይዱ። ኣካያዲ ስራሕ ሙፍቲ ኤርትራ ሼኽ ሳልም ኢብራሂም ኣልሙኽታር ብምኽንያት ዒድ ኣልፈጥር ኣብ ዘመሓላለፎ መልእኽቲ፣ ንመላእ ህዝቢ ኤርትራ ብሓፈሻ፣ ንሙስሊምን ድማ ብፍላይ፣ ከምኡውን ንሓይልታት ምክልኻል ኤርትራ ርሑስ ዒድ ብምምናይ፣ ምክልኻል ለበዳ ኮቪድ-19 ኣብ ኢድና ስለ ዝኾነ፣ ንድሕነትና ክንብል ነቲ ዝተዋህበ መምርሒታትን ዝወጸ ቅጥዕታትን ብግቡእ ክነተግብሮ ተማሕጺኖም። ብዘይ ሓገዝ ንድኻታት ዒድ ሙሉእ ኣይከውንን ዝበሉ ሼኽ ሳልም፣ ኣብ መዓልቲ ዒድ ኩሉ ሰብ ሕጉስ ምእንቲ ክኸውን፣ ኣመንቲ ንጽጉማት ወገናቶም ክረድኡን ክሕግዙን ብምልባው፣ ኣብ ረመዳን ንዝኸሰብካዮ ድሕሪ ረመዳን ኣይተጥፍኣዮ ኢሎም። ካብ ጽባሕ ናጽነት ልዑል ኣተኩሮ ተዋሂቡ ክስርሓሉ ዝጸንሐ ንጥፈታት ምዕቃብ ሓመድን ማይን፣ ከምኡ እውን ምስፋሕ ልምዓት መስኖ ኣብ ልምዓት ቡቕሊ ደራኺ ተራ ከም ዝነበሮ ሚኒስትሪ ሕርሻ ሓቢሩ። ጨንፈር ህዝባዊ ርክባት ብመልክዕ ጸብጻብ ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ኣብቲ ሚኒስትሪ ዳይሬክተር ጨንፈር ባህርያዊ ሃብትን ልምዓት መስኖን ኣቶ ሚካኤል ብርሃነ ከም ዝሓበሮ፣ ኣብ ማይ ኩዖታትን መሬት ሕርሻን ኣብ 257,000 ሄክታር ሰፊሕ ናይ ምዝላይ ንጥፈታት ተኻይዱን 4.5 ሚልዮን ኩቦ ሜተር ከትርታት ተሰሪሑን። ተራ ናይ ምዕቃብ ሓመድን ማይን ከም ኣማራጺ ዘይኮነስ፣ ብግድን ክንዓዮ ዝግብኣና ስራሕ እዩ። እሱ ስለ ዝኾነ ከዓኒ ካብ ጽባሕ ናጽነት ኣትሒዝካ ብዙሕ ስራሓት ወይ ንጥፈታት ናይ ምዕቃብ ሓመድን ማይን ተኻይዱ እዩ። እቲ ስራሓት ክስራሕ ከሎ ኩሉ ግዜ ካብቲ ላዕለዋይ ክፋል ናይቲ ማይ ኩዖ ስጋብ እቲ ትሕቲ ዲጋ ዝለምዕ ስራሓት እዩ ዘጠቓልል እቲ ናይ ምዕቃብ ሓመድን ማይን። ኣብቲ ዝተረኽበ ውጽኢት ምስ ንመጽእ ድማ ኣብዚ 30 ዓመት ኣብቲ ናይ ምዕቃብ ሓመድን ማይን ኣብቲ ላዕለዋይ ማይ ኩዖን ኣብ ናይ ሕርሻ መሬትን ብድምር 257,000 ሄክታር መሬት በዚ ናይ ትሕተ ቅርጺ ምዕቃብ ሓመድን ማይን ብምስራሕ ዛላታት፣ ዝተፈላለዩ ዓይነት ዛላታት፣ ቀነታዊ መትረባዊ ዛላ፣ ዛላ ብእምኒ፣ ዛላ ብሓመድ ዘጠቓለለ፣ መደባዊ ዛላ ዘጠቓለለ ስራሕ ተሰሪሑ። ከምኡ እውን ኣብ 4.5 ሚልዮን ሜትር ኪብ ከትሪ እውን፣ ዝተፈላለዩ ዓይነት ከትሪ እውን ተሰሪሑ። ኣብ ምስራሕ ዝተፈላለየ ዓቐን ዘለዎም ከዘንቲ ማይ እውን ዓብዪ ገስጋስ ከም ተመዝገበ ዝሓበረ ኣቶ ሚካኤል፣ ኣብ እዋን ናጽነት 138 ጥራይ ዝነበረ ቁጽሪ ራህያታትን ዲጋታትን ድሕሪ ናጽነት ብዝተገብረ ገዚፍ ወፍሪ፣ እቲ ቁጽሪ ናብ 785 ዓብዩ ከም ዝርከብ ኣፍሊጡ። እዚ ዕቤት እዚ ኣብ ምህብታም ምንጪ ማያት ብሓፈሻ፣ ዔላታት ድማ ብፍላይ ወሳኒ ተራ ስለ ዝነበሮ፣ ስፍሓት ብመስኖ ዝለምዕ ኣሕምልትን ፍረታትን ብሓሙሽተ ዕጽፊ ከም ዝወሰኸ ኣብሪሁ። እዚ ናይ ምፍዋስ ማይ ኩዖ ምስ ተገብረ፣ ንማይ ንምሓዝ ከኣ ዲጋታት ተሰሪሐን። ኣብ እዋን ናጽነት 138 ዝነበረ ብዝሒ ራህያታትን ዲጋታትን ድሕሪ ናጽነት ጥራይ 785 ዲጋታት ራህያታትን ዝተፈላለየ ዓቐን ትሕዝቶ ናይ ማይ ዘለወን ንልምዓት መስኖን ንኻልእ ኣገልግሎት ዝውዕላ ተሰሪሐን። ኣብ ርእሲ እዚ ብዓቕሚ ሓረስቶት ዝተሰርሓ ንኣሽቱ ወቕታውያን ራህያታት ንግዚኡ ንዝስተ ንጥሪት ዘገልግላ ብርክት ዝበላ እውን ተሰሪሐን እየን። ካብኡ ብምቕጻል እዚ ዲጋታት እዚ ምስ ተሰርሐ፣ እቲ ናይ ላዕለዋይ ማይ ኩዖ ምስ ተፈወሰ፣ እቲ ኣብቲ ዲጋ ዝዕቆር ማይን እቲ ታሕተዋይ ማይን ዘሀፍተሞ እቲ ናይ ልምዓት ጀራዲን ቀጺሉ ማለት እዩ። ኣብ እዋን ናጽነት 4921 ሄክታር ብኣሕምልትን ፍረታትን ዝለምዕ ዝነበረ መሬት፣ ሕጂ ኣብዚ እዋን እዚ ናብ 21987 ሄክታር ክብ ኢሉ፣ ማለት ብሓሙሽተ ዕጽፊ ዛይዱ ይርከብ። ኣብ መወዳእታ ኣቶ ሚካኤል፣ ሚኒስትሪ ሕርሻ ኣብዚ እዋን እዚ ሒዝዎ ብዘሎ ስትራቴጂ ፍርያምነት ሓመድ ንምህብታም፣ ኪንዮ ምዕቃብ ሓመድን ማይን ብምኻድ ተጠቃምነት ባህርያዊ ድኹዕን ኮምፖስትን ንኽዓቢ ግብራዊ ተበግሶታት ጀሚሩ ከም ዘሎ ብምግላጽ፣ ሓረስቶት ትሕዝቶ ሓመዶም ብምህብታም ኣብ ምድንፋዕ እቶትን እቶታውነትን ኣተኲሮም ክሰርሑ ተላብዩ። ብፍሉይ እቲ ናይ ምዕቃብ ሓመድን ማይን ኣብ ግራት ሓረስቶት እቲ ዝድለ ውጽኢት ኣብቲ ምብርካት እቶታውነት እንድዩ። ሕጂ ንዕኡ ንምግባር ከኣ እቲ ምሓዝ ነቲ ሓመድ ኣብ ቦትኡ በዚ ናይ ትሕተ ቅርጻዊ ስራሓት ምዕቃብ ሓመድን ማይን ጽቡቕ ስራሕ ይስራሕ ኣሎ። ግን ነቲ ዝድለ ምህርቲ ንምምጻእ ወይ ፍርያምነት ንምኽዕባት እቲ ናይ መኻዕበቲ ናይ ፍርያምነት ኣገባብ ስራሓት እውን ክዛይድ ወይ ኣብኡ ክድፍኣሉ ዝግባእ እዩ። ነዚ ንምግባር ከኣ ሚኒስትሪ ሕርሻ ብዕቱብ ሒዙ ብፍላይ ኣብዚ ናይ ባህርያዊ ድኹዒ ወይ ኮምፖስት ብምጥቃም ነቲ ምህርቲ ዘኸባዕት ኣገባባት ኣብ ዕቱብ ስራሕ ይርከብ። ጭርሖና ንሓርሶ ስቡሕ ዘይንሓርሶ ልሙዕ እንድዩ። እቲ ናይ ላዕለዋይ ስራሓት ናይ ምዕቃብ ሓመድ ማይ ንገብሮ ከም ዘለዎ ኮይኑ፣ ኣብቲ ናይ ግራት ሓረስቶት ከኣ እቲ ምህርቲ ንኸዕብት እቲ ዝግባእ ናይ ፍርያምነት ሓመድ ዘኻዕብት ስራሓት ናይ ኮምፖስት፣ ባህርያዊ ድኹዒ ምድኳዕ ዝግበር ስራሓት ከኣ ሓረስቶት ኣብኡ ክደፍእሉ፣ ንዕኡ ክሰርሑን ነቲ ንሓርሶ ስቡሕ ንብሎ ናይ ብሓቂ ስቡሕ ንምግባር ስለ ዝከኣል ከኣ ናብኡ ንክደፍኡ በዚ ኣጋጣሚ እዚ ይላቦ። ኮሌጅ ንግድን ማሕበራዊ ስነ ፍልጠትን ኣብ ውሽጢ 12 ዓመታት ዕድሚኡ ልዕሊ 10,000 ተምሃሮ ኣመሪቑ። ወኪል ኤሪና ተስፋ ገብርኤል ተስፋ ሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ኣዲብ ዓብዱ። ኣብ ዞባ ደቡብ ንኡስ ዞባ ዓዲ ቀይሕ ተደኲኑ ዝርከብ ኮሌጅ ንግድን ማሕበራዊ ስነ ፍልጠትን ካብ 2008 ክሳብ 2020 ልዕሊ 10,000 ተምሃሮ ብዲግርን ዲፕሎማን ከም ዘመረቐ ተሓቢሩ። ዲን ናይቲ ኮሌጅ ዶክተር እስቲፋኖስ ሃይለማርያም ንኤሪና ኣብ ዝሃቦ ሓበሬታ፣ ኮሌጅ ንግድን ማሕበራዊ ስነ ፍልጠትን ብውህደት ናይተን ኣብ 2004 ዝተመስረታ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕን ኮሌጅ ንግድን ቁጠባን ሓልሓለን ዝቖመ ምዃኑ ጠቒሱ፣ ኣብ መደባት ህንጸት ሃገር ብሓፈሻ፣ ምምዕባል ሰብኣዊ ጸጋታት ድማ ብፍላይ ብቐሊል ዘይጥመት ኣበርክቶ ይገብር ከም ዘሎ ኣብሪሁ። እቲ ዕላማ ኣብ ማሕበራዊ ስነ ፍልጠት፣ ምሕደራን ስነ ቁጠባን ብቑዕ ፍልጠት ዝዓጠቑ ዜጋታት ምፍራይ ዝበለ ዶክተር እስቲፋኖስ፣ ተምሃሮ ተጸበይቲ ስራሕ ዘይኮኑ ፈጠርቲ ስራሕ ንክኾኑ ልዑል ኣድህቦ ተዋሂቡ ከም ዝስራሕ ገሊጹ። እቲ ኮሌጅ ተደኩኒሉ ዘሎ ቦታ ንተምሃሮ ናይ ታሪኽ፣ ስነ ሰብ፣ ስነ ጥንቲ፣ ቱሪዝምን ጂኦግራፍን ቤተ ፈተነ ኮይኑ ከም ዘገልግሎም ጠቒሱ ድማ፣ ንልዕሊ 200 ነበርቲ ናይቲ ከባቢ ናይ ስራሕ ዕድል ፈጢሩ ምህላዉ እውን ተወሳኺ ብልጫ ከም ዝኾነ ገሊጹ። ካብቲ ኮሌጅ ብቐዳማይ ዲግሪ ድሕሪ ምምራቕ ብዝረኸብዎ ናይ ምቕጻል ዕድል ናይ ማስተርስ ትምህርቶም ዛዚሞም ኣብቲ ኮሌጅ ብመምህርና ዘገልግሉ ዘለዉ መምህር ዑቕባይ ዮሴፍን መምህር ዓብዱ ኣደምን ኣብ ዝሃብዎ ርእይቶ፣ ዕላማታት ናይቲ ኮሌጅ ብምስማር፣ ብቑዓት ዜጋታት ንምፍራይ እቲ ኮሌጅ ኩሉ መዳያዊ ጻዕሪ ከም ዘካይድ ሓቢሮም። ኤርትራን ሃገረ ሓባራዊ ሃብቲ ዶሚኒካን ወግዓዊ ዲፕሎማስያዊ ዝምድና መስሪተን። ብ11 ጉንበት ኣብ ቤት ጽሕፈት ቀዋሚ ተልእኾ ሃገረ ሓባራዊ ሃብቲ ዶሚኒካን ኣብ ውድብ ሕቡራት ሃገራት ኒውዮርክ ኣብ ዝተኻየደ ስነ ስርዓት፣ ክልቲኤን ሃገራት ንምምስራት ወግዓዊ ዲፕሎማስያዊ ዝምድና ኣብ መንጎአን ዘረጋግጽ ሰነድ ከቲመን። ነቲ ሰነድ ቀዋሚት ወኪል ሃገረ ኤርትራ ኣብ ሕቡራት ሃገራት ኣምባሳደር ሶፊያ ተስፋማርያምን ቀዋሚት ወኪል ሃገረ ሓባራዊ ሃብቲ ዶሚኒካ ኣብ ሕቡራት ሃገራት ኣምባሳደር ሎሪን ባኒስን እየን ክታመን ኣንቢረናሉ። ማእከል መባእታዊ ሞያዊ ስልጠናታት ኣቑርደት ንሽዱሽተ ኣዋርሕ ብዝተፈላለየ ሞያታት ዝሰልጠኖም 150 መንእሰያት ኣመሪቑ። 99 ደቂ ኣንስትዮ ዝርከብኦም ሰልጠንቲ ብዓውድታት ስነ ህንጻ፣ ስነ መስኖ፣ ድራውሊኮ፣ ጽገና ኤሌክትሮኒክስ፣ ኤሌክትሪክን ኣተሓሕዛ ሕሳብ፣ ኮምፒውተርን ግራፊክስን ከምኡውን ቪድዮ ካሜራ እዮም ሰልጢኖም። ዳይሬክተር ናይቲ ማእከል መምህር ዑስማን ዓብዱ ኣብ ዝሃቦ ሓበሬታ፣ ሰልጠንቲ ብዝተፈላለየ ምኽንያታት ካብ መኣዲ ትምህርቲ ርሒቖም ዝጸንሑ ምዃኖም ብምጥቃስ፣ ዕላማ እቲ ስልጠና ነብሶም ዝኽእልሉ ባይታ ንምፍጣር ዝዓለመ ምዃኑ ገሊጹ። ኣካያዲ ስራሕ ምምሕዳር ንኡስ ዞባ ኣቑርደት ኣቶ ክብረኣብ ተስፋጼን ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ማእከል ኣልኣዛርን ብወገኖም፣ ሰልጠንቲ ንዝቐሰምዎ ሞያ ከም መበገሲ ተጠቂሞም ነብሶም ከማዕብሉን ኣርኣያ ለውጢ ክኾኑን ኣተሓሳሲቦም። ማእከል መባእታዊ ሞያዊ ስልጠናታት ኣቑርደት ዛጊት ኣብ ኣርባዕተ ዙርያታት 588 መንእሰያት ብዝተፈላለዩ ዓውድታት ኣሰልጢኑ መበገሲ መሳርሒታት ኣዕጢቑ ናብ ስራሕ ከም ዘዋፈረ ይፍለጥ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ቀጺሉ ዝቐርበልና ኣህጉራዊ ዜናታት እዩ። ምሳና ጽንሑ። ኣብ ዜናታት ወጻኢ፣ ፍልስጤማዊ ምንቅስቓስ ሓማስ ትማልን ሎምን ኣብ ልዕሊ እስራኤል ብውሕዱ 1500 ሮኬታት ከም ዝተኮሰ ማዕከናት ዜና ኣቃሊሐን። እቲ ደብዳብ ብጠቕላላ ኣስታት ሸውዓተ እስራኤላውያን ከም እተቐትሉ ተሓቢሩ። እስራኤል ብ11ን 12ን ጉንበት ኣብ ልዕሊ ወሽመጥ ቃዛ ኣብ ዘካየደቶ ደብዳብ ነፈርቲ፣ ላዕለዋይ ኣዛዚ ዝርከቦም ሓያሎ ኣባላት ሓማስን ሰላማውያን ፍልስጤማውያንን ከም እተቐትሉ እዩ ዝግለጽ ዘሎ። ብደብዳብ እስራኤል ሓያሎ ሰላማውያን ሰባት ከም ዝቖሰሉን ሓያሎ ህንጻታት ከም ዝዓነወን ዝሕብሩ ጸብጻባት፣ ሓማስ ብዘካየዶ መጥቃዕቲ ብዛዕባ ዝሰዓበ ዕንወት ዛጊት ዝተዋህበ ሓበሬታ የለን። ፕረዚደንት እስራኤል ቤንጃሚን ኔታንያሁን ትማሊ 12 ጉንበት ኣብ ዝሃቦ መግለጺ፣ ሃገሩ ካብ ናይ ግዳም ጸላእቲ ንምክልኻልን ኣብ ውሽጢ ተፈጢሩ ዘሎ ናዕቢ ንምፍራስን ኣድላይ ሓይሊ ከም እትጥቀም ሓቢሩ እዩ። በዚ ድማ ማእከላይ ምብራቕ ናብ ክፉት ኲናት ከየምርሕ ተሰጊኡ ኣሎ። እዚ ሓድሽ ግጭት ድሕሪ እቲ ኣብ 2014 ዝተኻየደን ኣሽሓት ሰባት ዝቐዘፈን ግጭት ዝኸፍአ ምዃኑ እዩ ጸብጻባት ዝሕብሩ። ነዚ ሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ብሩኽ መዓልቲ፣ ብሩኽ ዒድ ኣልፈጥር።